موت ودي بمحبره ميديا تردئ زبلت ودات تشوي تقتلا يوردانوس تبهلت هذا بوتين زمن سبا يكونن تتقايلو خوجت رايز جبا زبل انصار بوتين زوص مغلصي ونود حد عمد نشومون تورحن هصان چويوم 2 مليون زحاتو ግለሰባትን ن5 ዓመት ተቋሪጹ ዝነበረ በረራ ክጅመር ምዃኑ ዝወፀ መግለጽን ጀካዚ ዝሕዝን ሞት ስደተኛታት ኣብ ባሕሪ ላምፔዱሳ ዝምልከትን ካልእ ሕፅር ዝበሉ ሓበሬታትን ክሪና ሳሞዳት 50 ጽንሑ ከም ትልሙድ ላይክ ምግባር ጀምሮ ላይክ ኣይትረስዑ ኣብ ሞንጎ ቻይናን ህንድን ተቋሪጹ ዝጸንሐ በረራ ክጅመር እዩ ኣብ ሞንጎ ቻይናን ህንድን ን5 ዓመታት ተቋሪጹ ዝጸንሐ ቀጥታዊ በረራ ናብ ዝተፈላለዩ ከተማታት ክጅምራየን እቲ ውሳነ ኣብ ዓለምና ብብዝሒ ህዝቢ ዘለዎን ቻይናን ህንድን ዲፕሎማሲያዊ ርክብን ምትሕብባርን ኢኮኖሚን ናዓበየ ምምጽኡ ስዒቡ ምዃኑ ተሓቢሩሎ በዚ መሰረት መንግስት ህንዲ ኤር ኢንዲያንን ኢንዲጎን ዝተባሃሉ ዓበይቲ ኩባንያታት ኣብ ቀጻል ሰሙን ናብ ማዕርፎ ነፈርቲ ቻይና በረራ ክጅመር እዩ ኣብ 2020 በሰንኪ ኮቪድ-19 ኣብ ሞንጎ ክልቲአን ሃገራት ዝነበረ ቀጥታዊ በረራ ምቁራጹ ይፍለጥ እቲ በረራ ዳግማይ ክጅምር ኣብ ዝሓለፈ ዓመት ኣብ ሩስያ ዝተኻየደ ጉባኤ ብሪክስ ቀዳማይ ሚኒስትር ህንድን ፕሬዚደንት ቻይናን ዘትዮም መንባሮም ዝከር ኮይኑ ኣብ ዝሓለፈ ሰሙን ኣብ ቲያጂን ኣብ ዝተኻየደ ጉባኤ ምትሕብባር ሻንጋይ ቀጥታዊ በረራ ብምቕጻል ኢኮኖሚያውን ፖለቲካውን ምትሕብባር ንምዕባይ ኣብ ስምምዕ በጺሐን ቁልጡፍ ዕብየት ኢኮኖሚ ዘለዎን ክልቲአን ሃገራት ብዘይ ኣገልግሎት በረራ ጥራይ ኣብ 2023 ዝነበረ ናይ ክልታዊ ንግዲ ልውውጥ $110 ቢልዮን ምብጽሑ ጸብጻባት ይሕብሩ ናብ ከል ሓበሬታ ንወዲ ሓደ ዓመት ን8 ወርሕን ህፃን ጨውዮም 2 ሚልዮን ዝሓተቱ ግለሰባት ዝምልከት እዩ ኣብ ኢትዮጵያ ንወዲ ሓደ ዓመት ን8 ወርሕን ህፃን ጨውዮም 2 ሚልዮን ብር ዝሓተቱ ጡርጡራት ኣብ ትሕቲ ቀይዲ ኣትዮም እቲ ገበን ብዕለት 5 ነሓሰ ሰዓት 1:40 ድሕሪ ቀትሪ ኣብቲ ብሕብረት ኣፍሪካ ዝፍለጥ ከባቢ ተፈጺሙ እቶም ጡርጡራት ብሕቡእ ንፋኒኤል ብርሃነ ዝተባሃለ ወዲ ሓደ ዓመት ን8 ወርሕን ህፃን ካብ ገዙ ወሲዶም ናብ ኣቡ ደው ኢሎም ነቲ ህፃን ጨውዮሞ ከም ዘለዉ 2 ሚልዮን ብር ኣብ ሕሳቦም ክእቱ ሓቲቶሞ ኣብቶም ስድራ ድማ ጭንቀትን ስምባድን ፈጠሩ ኣቦት ህፃን ኣቶ ብርሃነ ገብረ ጻድቁን ብዛዕባ ፍጻመ ኣብ ጥቑኡ ዘለዉ መደበር ፖሊስ ከይዱ ሓቢሩ ፖሊስ ብዝገበሮ መርመራን ምክታልን ምስ ኣቡኡ ነቲ ህፃን ዝዛመድ ካሕሳይ ተኽላይ ዝተባሃለ ሰብ ኣብቲ ገበን ኢድ ዘለዎ ኮይኑ ስለ ዝተረኽበ ኣብ ቀይዲ ክእትዎ ክኢሉ ጀካ ዝቐንዲ ኣካያዲ ናይቲ ገበን ተባሂሉ ዝተጠርጠረ ካሕሳይ ተኽላይ ነቲ ቆልዓ ዝሓብእዎ እውን 3 ተወሰኽቲ ጡርጡራት ማለት ፊልሞን ገብረ ማርያም ተኽሊት ሕሉፍን ምሕረት ኣዳልን ካብቲ ኣታዊ ጭውያት ህፃን ክካፈሉ ዝተሰማምዑ ኣብ ትሕቲ ቀይዲ ኣትዮም እዞም ጡርጡራት ነቲ ገበን ዝፈጸሙሉ ድሕሪ ሓደ መዓልቲ ነቲ ህፃን ዝሓብኡሉ ከባቢ ሳሪስ ኣብ ዝርከብ ማራኺ ዝተባሃለ ሆቴል ኣብ ትሕቲ ቀይዲ ኣትዮም ኣብ ኢትዮጵያ ጭውያ ናይ ሰብ ብተረጋጋሚ ካብ ዝረኣዩ ገበናት ሓደ ኮይኑ ምስ ተመሳሳሊ ሞት ወደይ ብማሕበራዊ ሚድያ ተረዲኤ ዝበለት ወዳተ ጨውዩ ዝተቀትላ ዮርዳኖስ ዝተባሃለት ኣደ ኣብ መወዳእታ ሓምለ ተጠቀምቲ ማሕበራዊ ሚድያ ብፍላይ ድማ ንህዝቢ እንዳባጉና ዘሰንበደ ሓደ ዘስካሕክሕ ክስተት ተፈጺሙ ነይሩ ወዲ 7 ዓመት ቆልዓ ጨውዮም ንወላዲቱ ገንዘብ ሓቲቶም እቲ ገንዘብ ምስ ተቐበሉ ድማ ንውላዳ ቀቲሎም ኣብ ቢንቶ ደርብዮም ኸይዶም ጓል 32 ዓመት ዮርዳኖስ ጋይም ኣደ ክልተ ቆልዑ እያ በኹራ ጓል 17 ዓመት ክትከውን እንኮላ እቲ ኸላይ ድማ ኣብ ኢጨካናት ጨወይቲ ኣትዩ ቅድሚ ሒደት መዓልታት ብዘስካሕክሕ ኩነታት ተቐቲሉ ኣስከሬኑ ብሓለውቲ ከብትዩ ተረኺቡ ዮርዳኖስ ኣብ ኤርትራ ከም ዝተወለደት ኤርትራዊ ኣቦኣ ምስ ዓረፈ ኣዲኣ ትግራዊት ስለ ዝኾነት ድሕሪ ኩናት ኢትዮን ኤርትራን ናብ እንዳባጉና መጽያ ከም ዝዓበየት ኣብቲ ምስ ቢቢሲ ዘካየደቶ ቃለ መሕተት ገሊጻ ደቃ ክትዕብን ዝሓመመት ወላዲታ ክትኣልን ኢላ ናብ ደቡብ ሱዳን ዝተሰደደት ቅድሚ 9 ዓመት እዩ ነይሩ እንተኾነ ድሕሪ 4 ዓመት ስደት ናብ እንዳባጉና ተመሊሳ ክትነብር ጀሚራ ነይራ ኣብ ሞንጎ ትግራይ ኩናት ስለ ዝተኸፍተ ኣብቲ ናይ ዕፅዋን ክባን ግዜ ኣብ እንዳባጉና ኣሕሊፋቶ ውዕል ፕሪቶሪያ ምስ ተኸተመ ዳግም ናብ ደቡብ ሱዳን ከም ዝተሰደደት እትገልጽ ዮርዳኖስ ሓለፈ ውሕዳት መዓልታት ምሸት ንልባ ዘሰንበደ ቴሌፎን ከም ዝተደወለያ ተዘንቱ ስድራይ ምሸት ሰዓት 1 ፈረቓን ደው ኢሎም ወዲ ክጠፊ ኢሎምኒ ኣነ ዝመሰለኒ ኣብ ጥቓ ገዛና ናይ ማይ ዒላ ስለ ዘሎ ክረምቲ ስለ ዝኾነ ናብኡ ሸተት ኢሉ ኣትዩ ዶ ይኸውን ኣደይ ተሓምም ስለ ዘላ ስለ ዝፈልጥ ንሽረ ምስ ከደት ዶ ደድሕሪኣ ኸይዱ ይኸውን ይብል እምበር ወደይ ጨውዮም ሞይለ ፈጺመ ይሓሰብኩን ዮርዳኖስ ካብ 22 ሓምለ ክሳብ ወጋሕታ ወዳ ዝርከበሉ መንገድታት ከተናድያ ሓሪራ ምስ ወዳ ኮይና ዝተሳእለቶ ኣሳእል ናብ መሓዙታን ስድራኣን ሰዲዳ ኣብ ማሕበራዊ መራኸቢታት ተዘርጊሑ ሰብ ቆልዓ ዝረኣኹም ዓይንኹም ይብራህ እናተባሃለ ሓዲሩ ድቃ ስለይቲ ሲና ዝሓድረት ዮርዳኖስ ንጽባሒት ንግሆ ከባቢ ሰዓት 3 ግን ሓደ ዘይትፈልጦ ቁጽሪ ተደወላ ብኢሞ ማይ ብላክ ዝብል ሽም ዘለዎ ግን ድማ ቁጽሪ ዘይርአ ናይ ሽጉጥ ስእሊ ፕሮፋይል ዝገበረ ተደዊሉ ዮርዳኖስ ዲኺ ይብለኒ እወ ይብሎ ቆልዓ ከም ዝጠፋእኪ ብፌስቡክ ዘርጊሕክዮ ኣለኺ እሞ ወድኺ ጠፍአን ኣብ ማይ ጸብሪ ኣብ ኢድ ሸፋትዩ ዘሎ
ገንዘብ እንተኸፊልክ ግን ክንሰዶ ኢና ይብሉኒ ክትብል እቲ ዝነበረ ዝርርብ ተዘንቱ ንሳውን እንቋዕዳ ወደይ ናብ ዒላይ ኣተወ እምበር ድሓን ገንዘብ እንተኮይኑስ ድሌትኩም ገንዘብ ክሰደልኩም እየ ከም ዝበለቶም ትገልጽ እቲ ዝሓተትዋ መጠን ገንዘብ 2 ሚልዮን ከም ዝኾነ ድማ ይነግርዋ እቲ ዝሓተትዋ መጠን ገንዘብ ካብ ዓቕማን ላዕሊ ከም ዝኾነን ነጊራ ምስ ኣቦ ወዳ ብዛዕባ እቲ ገንዘብ ከም ዝተዘራረበት ኣቦ ወዳውን እቲ ዝሓተትዎ ገንዘብ ብዙሕ ስለ ዝኾነ ክንኪላ ክትሓቶም ነጊርዋ ዮርዳኖስ ምስቶም ጨወይቲ ኣካላት ብዝገበረቶ ዳግማይ ዝርርብ መጠን ገንዘብ ናብ 1,700,000 ኣውሪዶሞ ምዝ ኸኣኒ ናይ ወዳ ቪድዮን ሰደዱላ ኣደ ገንዘብ ስለድለይሞ ምእንቲ ክሰዱኒ እናበለ ኣብ ሓደ ጫሙ ጥራይ ዝረአ ሰብ ከይዱ ክሕቀፎ ይረኣየኒ ትብል 5 መዓልቲ 600,000 ብር ናብ ሕሳቦም ከም ዘእተወትሎም ትገልጽ ዮርዳኖስ ሓድራኹም ወደይ ከይተጥፍኡለይ መልእ ክሰደልኩም ኢለዮም ተፈላሊና ትብል እንተኾነ ሙሉእ ለይቲ ኣብ ኢንተርኔት ጠፊኦም ስለ ዝሓደሩ ተጨኒቐ ውዒለ ዓርቢ ናብ ኢንተርኔት ኣትዮም ዋላ 1 ሚልዮን ክገብረልኪ ኢና እቲ ዝተረፈ 400,000 እትውዮ ከም ዝበልዋን ይኹን እምበር ብሂወት ከም ዘሎ ኣምሲሎም ኣቐዲሞም ዝቐድሕዎ ድምፂ ይልእኹላ ከም ዝነበሩን ተረዲኣ እቶም ጨወይቲ ንናኦድ ወዳ ናብ ዓርቢ ኣብ ዘውግሕ ለይቲ ቀቲሎሞ ከም ዝሓደሩን ዝተረፈ ገንዘብ ንምውሳድ ይሰማምዑ ከም ዘለውን ድሒራ ዝተረድአት ዮርዳኖስ ካብ ደቡብ ሱዳን ናብ ዓዲ ክትመጽእ ከም ዘለዋ ተነጊርዋ ንሳ ናብ ዓዲ ክትመጽእ ዝተደልየሉ ምኽንያት ሬሳ ወዳ ኣብ እንዳባጉና ናብ ሽሬ እንዳስላሴ ዝወስድ መንገዲ ኣብ ቱቦታት ተደርቢዩ ብጓሳ ስለ ዝተረኽበዩ ንወዳ ብኸራ እንዳፈራርሑ ኣደ ከይቀትሉኒ እቲ ገንዘብ ስደድሎም ኢሉ እናተዛረበ ዘርኢ ቪድዮ ብኢሞ ይሰዱላ ምንባሮም ኣብ ዝሓፀረ ግዜ 400,000 እንተ ዘይሰዲድኪ ወዲኺ ዘይ ክትረኽብዮ ትኽእል ኢኺ ኢሎም ብሓይሊ የፈራርሕዋ ከም ዝነበሩን ትዛረብ ንኦድ ወዳ ከም ዝተቐትለ ዘረጋገፀ ስድራ ዮርዳኖስ ኣብ ስደት ኮይና ሞት ወዳ ከይትርዳእ ካብ ዝብል ሓልዮት ነቶም ሰባት ገንዘብ ከይትሰድሎም ስቒልክ ትኬት ቆሪፅኪ ዓዲ ክእተዊ ከም ዝበልዋ ትዝክር ናብ ዓዳ ክትኣቱ ኣብ ምድላዋት እንኮላ ግን ኣስከሬን ወዳ ብውሽጢ ቢንቶ ተደርቢዩ ዘርኢ ስእሊ ኣብ ማሕበራዊ መራኸቢታት ተዘርጊሑ ሪኣ ስእሊ ኣስከሬን ወደይ ኣብ ፌስቡክ ተዘርጊሑ ሰብ ጽንዓት ይሃብኪ እናበለ ክጽሕፈለይ ምስ ጀመረ ግን ውነይ ሲሒተ ወዲቐ ካብኡ ሰብ ተኣኪቡ ኣረጋጊኦም ናብ ዓደይ ያሰንዮምኒ ብምባል ነቲ ሽዑ ዝነበረ ኣብ ሕልና ፈጺሙ ዘይክወል ህሞት ትዝክሮ ዮርዳኖስን ኣብ ማዕርፎ ነፈርቲ ሜጀር ጀነራል ሓየሎም ኣርኣያ ሽሬ እንዳስላሴ ኣብ ዝበጽሕትሉ ሬሳ ወዳ ካብ መቐለ ናይ ኣስከሬን ምርመራ ተገይሩሉ ናብ ሽሬ ስለ ዝኣተወ ናብ ሽሬ ምስ ሬሳ ወደይ ተመራሪሕና ኢና ኣቲና ኣብ ቀብሪ ወደይ ውዒለ ብምባል ነቲ ነዊሕ ናይ ሓዘን ዛንታ ትገልጽ ፖሊስ ትግራይ ምስ ቅትለት ናኦድ ተኽላይ ብርሃነ ብዝተኣሳሰር ንሓለፍቲ ጸጥታ ከተማ እንዳባጉና ተወኪስና ዝረኸብናዮ ሓበሬታ ኣብ ምጭዋይን ቅትለት ናኦድ ኢድ ዘለዎም ኢልና ዝጠርጠርናዮም ሰባት ክሳብ ሕጂ 9 ሰባት ኣብ ቀይዲ ኣውዒልና ኣለና ክብሉ ገሊጾም ኣለዉ نبكل حبريتا بوتين زئمن سبا يكونن تتخيلو خوجت تراي زغبا زبل قال ستارمر ينخنري قداي ميسر بريطانيا كير ستارمر ركب ترامب بوتينن زتفليو صيت كم زي مص غليصلو اتم خنا دما اكايدا بريزيدنت روسيا فلاديمير بوتين تلاواتن زيرغون بمخاني يخبل غليص زلو ستارمر بريزيدنت يوكرين فلاديمير زيلنسكي ابتي اب الاسكا كاي تمديو زلو ركب بريزيدنت امريكا ترامبن كومون مزنو روسياوي بوتينن كساتفالو دحر مبال اتي بوتين امون سبا يكونن تتخيلو خوجدي ግባእ ክብል ዝተሰምዐ ቀዳማይ ሚኒስትር እንተኾነ ግን ነፃዓርታት ፕሬዝዳንት ትራምፕ ንድግፎ ኢና ክብል እውን ገሊጹ ኣሎ ኪር ስታርመር እቲ ዝብጻሕ ዘሎ ስምምዕ ምቁራጽ ተኽሲ ፕሬዝዳንት ፑቲን ንባዕሉ ዝውደበሉን ሰራዊቱ ዝሕይለሉን ከይከውን ግን ምጥንቃቕ የድሊ ክብል ገሊጹ ኣሎ ናብ በቀል ሓበሬታ ብላምፓዱዛ ጃልባ ስደተኛት ብምጥሓላ ብውህዱ 26 ሰባት ክሞቱ ከለዉ ሓያሎ ኸኣኒ ዳሃዮም ኣጥፊኦም ኣስታት ሚቲ ስደተኛ ዝፀዓነ ጃልባ ብረቡዕ ኣብ ደሴት ላምፓዱሳ ኢጣልያ ብምግልባጣ ብውሕዱ 26 ሰባት ከም ዝሞቱን ብዙሓት ድማ ሃለዋቶም ዘጥፍኡ ከም ዘለውን ትካል ስደተኛት ሕቡራት ሃገራት ኣፍሊጡ ወሃብ ቃል ላዕለዋይ ኮሚሽን ስደተኛት ሕቡራት ሃገራት UNHCR ኣብ ኢጣልያ 4 ደቂ ኣንስትዮ ዝርከብኦም ኣስታት ሱሳ ኣብቲ ሓደጋ ዝደሓኑ ሰባት ኣብ ላምፓዱሳ ናብ ዝርከብ ማእከል ከም ዝተወስዱ ገሊጹ ካብቶም ዝደሓኑ ሰባት ንሮይተርስ ከም ዝሓበርዎ ኣብ ከባቢ ትሩቡሊ ንግሆ ኣብ ክልተ ጀላቡ ተሰቂሎም ድሕሪ ምብጋሶም ሓንቲ ካብተን ጀላቡ ማይ ከኣትዋ ምስ ጀመረ ናብታ ካልእቲ ምስ ተደረቡ ድሒራ ድማ ከም ዝጠሓለት እዩ ወሃብ ቃል ኣህጉራዊ ውድብ ስደተኛት IOM ፍላቪዮ ዲ ጃኮማ ካብዘን ክልተ ጀላቡ ኣስታት 95 ሰባት ክጓዓዙ ከም ዝጸንሑ ገሊጹ እቶም ሱሳ ሰባት እኳ እንተደሓኑ ኣስታት 35 ሃለዋቶም ዘይተፈልጠ ግዳያት ሞይቶም ከይኮኑ ይፍራሕ ክብል ኣብ ማሕበራዊ መራኸቢታት ጽሒፉ ሰብ መዚ 20 ሬሳታት ከም ዝረኸቡን ካልኦት ካብ 12 ክሳብ 17 ዝደሓኑ ሰባት ኣብ ምድላይ ከም ዝርከቡ UNHCR ገሊጹ ኣሎ
ትካል ስደተኛት ሕቡራት ሃገራት ከም ዝገለጾ ኣብዛ ዓመት ዛጊት ነቲ ሓደገኛ ማእከላይ ባሕሪ ንምስጋር ክብሉ 675 ስደተኛት ህይወቶም ከም ዝሰኣኑ ይሕብር። እዚ ቁጽሪ እዚ ናይ ሕጂ ኣብ ግምት ከየተወ እዩ። وهاب قال لعلواي كوميشنر سدتنيات حبرات هاجرات فليبو اونغارو اب اكس هاب صحفو صحف اب جماجم بحري لامبوليسا بزعبا زسعبه توسخ متحال جالبا عميق ጭንቀት ፈጢሩ ከም ዘሎን UNHCR ነቶም ዝድሓኑ ይሕግዞም ከም ዘሎን ጽሒፉ እቶም ኣብታ ጃልባ ዝነበሩ ደቂ ምንታይ ሃገር ምዃኖም ግን ዛጊት ዝወጽእ ሓበሬታ የለን። ኣብ ቀዳሞት 6 ኣዋርሕ ናይ 2025 30,060 ስደተኛት ብባሕሪ ናብ ጣልያን ከም ዝኣተው እዚ ድማ ምስ ኣብ ዝሓለፈ ዓመታት ኣብ ተመሳሳሊ እዋን ክነጻጸር እንከሎ 16 ሚእታዊት ወሰኽ ከም ዘርአየ UNHCR ሓቢሩ። ኣብ 2014 ጀሚሩ ብመሰረት ሃገራዊ ውድብ ስደተኛት IOM መስመር ማእከላይ ባሕሪ ኣብ ዓለም እቲ ዝኸፍአ ሓደገኛ ኮይኑሎ ልዕሊ 25260 ሰባት ሞይቶም ወይ ካኒ ኣብ ባሕሪ ጠፊኦም ክኾኑ ዝኽእሉ ዳህዮም ዘይተረኽቡ እዮም። ሓያሎ ካብቲ ሞት ዘይምዝገብ ምዃኑ እቲ ኣሃዝ ካብዚ ንላዕሊ ክኸውን ከም ዝኽእል ወሲኹ ይገልጽ። እቲ ዝበዝሐ ሞት ዘጋጠመ ድማ ኣብ ሊብያን ቱኒዝያን ካብ ዝነቕላ ንኣሽቱ ጀላቡ ከም ዝኾነ እውን ይገልጽ። ኣብዚ ባሕሪ ዝኸፍአ ሓደጋ ዘጋጠመ ተመዝጊቡ ዘሎ ብ3 ጥቅምቲ 2013 ካብ ሊብያ ተበጊሳ ናብ ላምፖዱሳ ገጻ ትጓዓዝ ዝነበረት መርከብ ድሕሪ ምግልባጣ ብዙሓት ኤርትራውያን ከምኡውን ሶማልያን ዝርከቦም ብውሕዱ 368 ሰባት ከም ዝሞቱ ይፍለጥ። እቲ ሓዘን ኣውያት ከቢድ ስለ ዝነበረ ኢጣልያ ነቲ ከቢድ ሓዘን ንምዝካር ዓመታዊ ዝክር ተካይድ። ሕብረት ኤውሮጳ ብዝሓለፈ ዓመታት ጽኑዕ ቁጽሪ ኢሚግሬሽን ከተግብር እንከሎ መንግስቲ ኢጣልያ ድማ ብዛዕባ ዝሰግሩ ስደተኛት ንምግታእ ዝዓለመ ሕግታት ኣጣታት እዩ። ኣብ ሓምለ ኮሚሽነር ስደተኛት ሕብረት ኤውሮጳ ኣብ ስግር ማእከላይ ባሕሪ ዘይስሩዕ ስደት ድሕሪ ምውሰኹ ኤውሮጳ ምስ ሰብ ስልጣን ሊብያ ብምትሕባር ጽኑዕ ኣገባብ ክትክተል ምዃና ገሊጹ ነይሩ። መራሕቲ ሃገራት ቱርኪ፣ ጣልያ፣ ሊብያ ኣብ መጀመርታ ናይ ዝወርሒ በይኖም ኣብ እስታንቡል ኣብ ዘካይድዎ ርክብ ብዛዕባ ጉዕዞ ስደተኛት ማእከላይ ባሕሪ ዘትዮም ነይሮም። ሎማዓን ዝብልናዮ መደብ ዝመስል ነይሩ። ክሳብ ዝቕጽል ሰላም።